سلام تخاتل تعبين ميدا كما يكنيهم سناي كنيهم تكونوا بعلم التسفاء كم وترو مساهم زلهو حاوكم سايموني لما أنت دما ملكتا جنكات ويدما عميق زغونة جنكات بديبريشن زفلت انتاي مخانم كنعزبنا ازي حمامنا امروزي اكلو كورنعات عالم بفلاي بقدام عالم نقمت تدالينا ازيو تغاني نزلو حمامنا امروي ازي حمامنا امروزي باغو علينا اب نفسنا ديو اب كبابينا اعرقتنا كفالاتنا يسدرابيدنا علينا حكمنا وحاجز كنرخبلو كتحجزنا الفيديو ጭንቀትን ዲፕሬሽን እንታይ ይፍልልዩ ናምነ ጭንቀት ኣብ ማዓልታዊ ህይወተይ ክጭነቕ ክእለ ዶንጌን ስራሕ ተዳይ ይኸይዳለሁ ባህታ ማለት እዩ እዚ ጭንቀት ክኾን ክእል እዩ ሓደ ነዊሕ ግዜ ካብዞም ድሕርና ንገልጾም ምልክታት ንኸባቢ ክልተ ሰሙን ኣብ ነፍሰይ ተዳ ይሪእለኹ ግን ገለ ሓሳባት ክመጻን ክእላሎ ናብ ሕክምና ኸይ ወይ ድማ ሓደ ሕክምናዊ ሓገዝ ክሓትት ማለት እዩ ስለዚ እቲ ፍልልይ ናይ ጭንቀትን ዲፕሬሽንን ኣብቲ ምንዋሕ ግዜ ናይዞም ምልክታት ይዝኾን ዘሎ ትፍልልዩ ማለት እዩ ስለዚ ዛና ኢሎም ማዓንቲ ቪድዮ እዚኣ ተዓዚብና እቶም ምልክታት ኣለኒና ኣብ ከባቢና ምክንያቱ እዚ ዲፕሬሽን ዝበሃል ሕማም ንሰባት እንዳስሓቁ ይዝቀትሎም እንዳስሓቅና ይዝቀትለና ኣስተውዒልና ኣለና ኣብ ከባቢና ወይ ድማ ቅድሚ ሕጂ ኣብ ተመክሮና ሰባት ነፍሶም ዘጥፍኡ ሰባት ብዲፕሬሽን ተዳኣ ተዓዚብና እንዳስሓቁ ቅድሚኡ ወላ ሓንቲ ኣይንሪእሎም ኒና ድሕሪ ግዜ ግን ኣብ ነስተውዕሉ ግዜ ኩሉ ግዜ ንዶንጊዩ ዝርአ ምክንያቱ ኦሬዲ ነፍሶም ሰጥፉ ወይ ድማ ምስተጸለሉ ይኾናሉ ስለዚ በኣጉ ኣስተውዒልና ኣብ ከባቢና ነዚ ሕማም ዝሕክምናዊ ሓገዝ ክንረኽበሉ ከምዛ ቀዲመ ዝበልኮ ያ ትሕግዘና ዛ ቪድዮ እዚኣ ናብ ካልኦት ክትበፅሕ ሸር ንግበራ ላይክ ንግበራ ምክንያቱ ሰብ ኣብዚ ግዜ እዚ ካብ ሓቂ ንምህዳም ዲፕሬሽን ወይ ድማ ጭንቀት ገይሩ እንከሎ ኣብ ሶሻል ሚድያ ተሓቢኡ ይውዕላሎ መሊሱ ብኡ ገይሩ ድማ ይጽለል ማለት እዩ ስለዚ ክትሕግዘና ትኽእልያ ሰናይ ምክህታል ክሳብ መወዳእታ ንረኣያ ጃንሪ ኣነጥቢ ኣብቶም ቅድሚ ሕጂ ትገብሮም ዝነበርካ ሓጎስ ዝፈጥሩልካ ወይ ድማ ዘገድሱኻ ንጥፈታት ዝኾነ ይኹን ሓጎስ ዘይክትረክብ እንከለኻ ወይ ድማ ተገዳስነትካ ክተጥፍእ እንከለኻ ትብልያ እዚ ከመይ ማለት እዩ ንኣብነት ኣብ ትርፊ ግዜኻ ትገብሮም ዝነበርካ ናትካ ሆቢ ወይ ድማ ምስ ዕሩኽትካ ተራሂብካ ትሕልፎ ዝነበርካ ጽቡቕ ግዜ ወይ ድማ ምስ ክፋላት ናይ ስድራ ቤትካ ዝኾነ ይኹን ስምዒት ክፈጥሩልካ ዘይክእሉ ምስ ዝጅምሩ እዩ እዚ ከመይ ማለት እዩ ንኣብነት ስፖርት ምግባር ትፈቱ ተኣኒርካ ቅድሚ ሕጂ ሓጎስ ዝበካ ተኣኒሩ ብድሕሪ ጽቡቕ ስምዓካ ተኣኒሩ ካብ ሎሚ ትሒዝካ ግን ክተቋርጾ እንከለኻ ዝኾነ ይኹን ትርጉም መሃብ ከቋርጸካ እንከሎ ካብቲ ናብቲ ቦታ ምኻድ ናብቲ ናይ ስፖርት ቦታ ናብቲ ናትካ ሆቢ ትገብረሉ ቦታ ምኻድ ኣብ ገዛ በይንኻ ምዃን ክትመርጽ እንከለኻ እዩ ንኣብነት ዝኾነ ሰብ ምሳና ዝኾነ ዓይነት ንጥፈት ይገብር ተኣኒሩ ኣብ ትርፊ ግዜ ብሃንደበት ተዳ ኣቋሪፅዎ ክንሓትት ክንክእል ኣለና ምክንያቱ እቲ ምክንያት እዚ ዲፕሬሽን ክኾን ስለዝኽእል ስለዚ እንታይ ኢልና ኣለና እቶም ዝሕጉስኻ ወይ ድማ ቅድሚ ሕጂ ዘገድሱኻ ዝነበሩ ንጥፈታት ዝኾነ ትርጉም ዝኾነ ሓጎስ መሃብ ከቋርፅዎ እንከለዉ እዚ ሓደ ናይ ዓሚቕ ዝኾነ ጭንቀት ምልክት ክኾን ይኽእል እዩ ካልእ ከዓ ዝኾነ ይኹን ሞቲቬሽን የብልካን ዝኾነ ነገር ክትገብር ኣዝኻ ናይ ምስልቻው ስምዒት ይስማዓካ ኣብቲ ትስልችወሉ በይንኻ ትኾነሉ ግዜ ድማ ናይ ከበድቲ ዝኾኑ ሕቶታት ናይ ሞት ሕቶታት ወይ ድማ ብዛዕባ ትርጉም ናይ ህይወት ዝኣመሰሉ ሕቶታት ንነዊሕ ግዜ ከሳቅዩኻ እንከለዉ እዚ እውን ሓደ ምልክት ናይ ዲፕሬሽን ክኾን ይኽእል እዩ ክምለሱ ዘይክእሉ ስቕልካ ኣብ ዓንኬል ኮለል እትብለሎም ዓይነት ሓሳባት ማለት እዩ ስለዚ እዚ እቲ ቀዳማይ ጠንቂ ክነስተውዕለሉ ዘለና ናብ ዲፕሬሽን እንመርሕ እንተደኣሊና ኣቐዲምና ክንጥንቀቐሉ ዘለና ዓይነት ሓበሬታ ወይ ድማ መምርሒ እዩ ማለት እዩ እቲ ካልኣይ ነጥቢ እቲ ፎከስ ናትካ ክትጥፍእ እንከለኻ እዩ ኣብ ዝኾነ ነገር ከምቲ ቅድሚ ሕጂ ኣተኪርካ ትሰርሖ ዝነበርካ ክትሰርሕ ዘይትኽእል ምዃንካ እዩ ብፍላይ ድማ ኣብ ስራሕ ወይ ኣብ ከበድቲ ዕዮታት ቁርብ ሕልኽላኽ ዝመልኦም ዕዮታት ክትዓይ እንከለኻ እቲ ናትካ ፎከስ ግዜ ነዊሕ ግዜ ዘይጸንሕ ክኾን እንከሎ ዘይጨንቐካ ቀልጢፉ ናብ ብስጭት ገጹ ዘምርሓልካ ተዳ ኮይኑ እዚ እውን ክትጥንቀቐሉ ዘለካ ዓይነት ወይ ድማ ኣብ ከባቢና ከምዚኦም ከምዚ ባህርያቶም ብዝልውጡ ሰባት ማለት እዩ ብቁልጡፍ ዝለወጡ ሰባት ተጠንቂቕና እቲ ናቱ ባክግራውንድ ክንሓትት ከም ዘለና ኣዝዩ ወሳኒ ክንሕግዞም ምእንታን ማለት እዩ ብኣግኡ እንተፈሊጥካዮ ብኣግኡ ክእለ ወይ ድማ ክሕከም ስለ ዝኽእል እታ ቀፂላ ንሪኣ ነጥቢ ስሩዕ ድቃስ ምስኣን ትብል እያ እዚ ከመይ ማለት እዩ ወይ ንሓፂር ግዜ ንድቅስ ወይ ድማ ንነዊሕ ግዜ
ولاونكو رقعت زلو رقعت زيكونه ننوح غزي اب عرات نحلفو كنتسقون ايندلينا مغنياتو كابت حقي ناي بحقي هوت كنهدم سلازن دلي ابت عرات كونكا سقلكا تعلبت مالتي سقلكا تحاسب غله ازون حده عميق ጭንቀት زلو سب زوريو حجزي بعرقتنا ويدما فلتنا كنستوعلو ازي خبيدي ام نفسنا قليليو مغنياتو مستوعاليو معالتاوي ባህሪያትናትና مستوعالي زدلي ግን نخالو سبات مسانا زوموتو نستوعلو نخلينا اندحر نعملت بنوغو استوسو تدانيروم كاب حج جميروم ግን اب عرات زحلفو تدا خوينم نويح غزي غله كنري نخلينا كالو سبات كنريو ግን ازي خبيدي ام نفسنا ግን قم حج نغو بدديلكا تدانيركا كاب حج تحيسكا ግን ولا حنتي زخونه يكون موتيفيشن تزيبلكا ختص ويدما سقلكا عرات زيكون دحسبكا نويح غزي تداليغا زون حدا حابريتا ناي ديبريشن كون خيليو اذا حجي حنت معلت قلت معلتهم غيركا مالت ديبريشن عليكا مالت ايكون ازي ننوح غزي نخلتو سومون لعل خلتو سومون زخده تدا خوينو ግን ወይ ድኾነ ይሁን ድኻም ስማዓካ ተዳ ኮይኑ ወላ ሓንቲ ከይሰራሕካ ዝኾነ ሞቲቬት ዘይገብረካ ኩቱር ምስልቻው ኢልና ነርና አንተ ወይ ድስማዓካ ተዳ ኮይኑ እዚ ናይ ዲፕሬሽን ምልክት ክኸውን ይኽእል እዩ إذا قد إلى أن رأينا ما أبحلاف جزء أب سوشيال ميديا كل المبالغ تبليه إذا خمي مالتيو سبات أب سوشيال ميديا قال سبات رأينا لنا أبحلاف جزء سئل بوست خجور اليوم قال خجور وفيديو بوست خجور رأينا لنا أب كم زون سب هندبتكم أنتر أجميرو كنستوعلوا لهم كلامنا ونياتو سبات كابحق خادم ويوم زفتون أبز جزء ناي ديبريشن زخون ناي ديبريشن عينت ناي ويكتور تشينكت سمعت كسمع عم كله كابحق مهدام ناب سوشيال ميديا كهادمو حجكو أبز جزء بزح سب أب لايف زحدر على زون ناي تعنا مثلاً ناي بناتي كموتون كله عقنو زحلفه كسب ملء ليت مالتي جن بزخونه كاب حلاف ساعات بوست خجورو حلاف ساعات أونلاين تريم ترى اللقا محتاج أقداسي نتوم تفضل ما بكوابي خارلو سبات ولا دايركت زي حدثك ولا اون دايركت حدثك تصقم دبالي يقولون مغنياتو دايركت حدثك طعين ترى الله تسب تعني تقداسي اسي توسان النجار امبر كاب دونغيخا محتاج تسب مسحمم ويدما مستتصلله اقدم كا محتاج بتعن كله زحايش مثلنا عايز لازم تايلنا لنا اب حلاف ساعات حدث بسوشيال ميديا خطقم اوكي بكال هاجر تداليو تناي ساعات في اللي كتريو تخيليخا ግን ኣብቲ ምሳኻ ዘለዎ ሰባት ድዮም ወይ ድማ ኣብ ካለ ዝቕመጡን ከለው ለይቲ ምዃኑ ብኦም ትፈልጥ ተዳ ኾንካ ኣብ ሕላፍ ሰዓት እንተዳ ኣብ ሶሻል ሚድያ ኮለሉ ብሎ ቀሰልካ ብዛዕባ ጥዕንኦም ምሕታት ብዛዕባኦም ተገዲስካ ባክግራውንድ ክትርዳእ ምፍታን ኣዝዩ ጽቡቕ ነገር ይድሓር ከዓ ሓደ ሰብ ሕጉሳት ስእልታት ወይ ድማ ናይ ቫኬሽን ስእልታት እንዳሰሓቀ ፖስት ይገብራሎ ሕጉስ ኣሎ ወይ ድማ ዝኾነ ይኹን ጭንቀት የብሉን ማለት ኣይኮነን ክንጋ ኣው ጌጋር ዲት ክሎና ይብሉ ምክንያቱ ዲፕሬሽን ካብቶም እንዳሰሓቁ ዝወስተካ ዓይነት ሕማም እቶም ዲፕሬሽን ዘለዎም ሰባት ኩሉ ግዜ ርእሶም ኣድኒኖም እንዳሓዘኑ ዝኸዱ ኮይኑ ይስማዓና እዚ ግን ሓቂ ይኮነን ዲፕሬሽን ዘለዎ ሰብ ምስ ሰባት ከሎ ክስሕቅ ይኽእል እዩ ልክዕ ከምዚ ተዋሳኢ ዓይነት ማለት እዩ ስለዚ በይኑ ኣብ ዝኾነሉ ግን እቲ ናይ ኣእምሮ ፀገሙ ይለዓል ማለት ስለዚ ካብ ሰባት ምርሓቅ ትብል እያ በዚ ዲፕሬሽን ዝበሃል ኣእምሮዊ ሕማም ዝፅሎ ዘሎ ሰብ በይኑ ክኸውን እዩ ዝመርፅ ካብ ዝነበርዎ ይዕሩ ካብ ምስ ስድራቤቱ ዝሕልፎ ዝነበረ ግዜ ካብ ምስ ፈተውቱ ዝሕልፎ ዝነበረ ግዜ ካብ መሳርሕቱ ድዩ ምስ ዝኾነ ይኹን ሰባት ዝሕልፎ ዝነበረ ግዜ በይኑ እንዳተሓፅረ ህይወቱ እንዳናኣሰ እቲ ዝምድኑ እንዳናኣሰ እዩ ዝኸይድ ስለዚ ሰባት ምሳና ወይ ድማ ይዕሩኽትና መብዛሕትኡ ግዜ ብስደት እንታይና ንብል ሰብ ምሳና ይኸይድ ነይሩ እንተዳ ርሒቑ ክላእ ምስ ካልእ ሰብ ይኸይድ ኣሎ ማለት እዩ ወይ ድማ ስራሕ ፅዒቆሎ ቢዚ ኮይኑሎ ኢና ንብል ላላላ ክንሓትት ኣለና ምክንያቱ ኣብዚ ግዜ እዚ ኣዝዩ ከቢድ እዩ ሰብ በይኑ ኣብ ገዛት ዓፅዩ ብዙሕ ፀገማት ብዙሕ ኣእምሮዊ ፀገማት የጋጥሞ ስለ ዘሎ ምክንያቱ ንዓና ብፍላይ ንሓበሻ ማራ ቻሌንጅ እዚ ህይወት ምስቲ ዝመፀናዮ ማሕበራዊ ህይወት ስለዘይ ዛመት ብጣዕሚ ከቢድ እዩ ስለዚ ክንሓትት ክንክእል ኣለና ስለምንታይ ሓደ ሰብ ወላ ዳይሬክት ዘይሓተትና እቲ ናቱ ባክግራውንድ ክንርድኦ ክንክእል ኣለና ንምንታይ እቲ ሰብ ጠፋእ ኣሎ ንምንታይ ከም ቀደሙ ዘይኮነ ክንሓትት ክንክእል ኣለና ምክንያቱ ኣብዚ ዓሚቕ ጭንቀት ዘለዎም ሰባት ካብ ሰባት እንዳረሓቁ እዮም ዝረሕቁ ስለዚ ምሕታት ብኣግኡ ክንፈልጥ ምክንያቱ መብዛሕትኡ ግዜ ኣብቲ ንፈልጠሉ ግዜ ፅባሕ ንጎ ከምዚ ኮይኑ ኢልካ ሸር ምባላ ፌስቡክ ገለ ትርጉም የብሉን ብኣግኡ ሓቲትና እዚ ክትብሎ ይቀሊል እዩ ክትገብሮ ይከቢድ ወላ ነውን ኣይገብሮን ማለት እዩ ኣነ እውን ክመሓየሸሉ ዘለኒ ግን ካብ ሕጂ እንዳሓር ክንመሓየሽ ኩላትና ንክንዓቢ
حبريتا إلى زاربو زلقو سلزي نسبات كتوف كله خبانا إت باك جراوند محتاج كتردو فتان أزيو وساني أوكي أمود أثناء هذا الفيديو بس إحنا لنا إذا أجد داسيت مل أثناء هذا الفيديو جن سبات كمان خطوف كله بهندبت مالتيو متفيو أم باك جراوند كنفلت كنحتت كنرداء كنفتن كنكلالنا منياتو زوم ديبريشن زلهم سبات كاب سبات سلزي روحو سلزي بيزو خويني ويد ما خلو سبات رغي فيديو يكونه إذا باك جراوند متفيو كنردو كنفتن كنكلالنا منياتو كم أنت جرنا ينابز جزيزي كنحجز نخيل نخالوت مالتيو نحناون صقم ابزقات منا كالوت كحجوزنا مالتيو تحركا اذا فيديو زي اخ غبرا زتابعني بزح حسابات اب سوشيال ميديا خبوخي سلازراخي بزحات حبشا مالتيو سلازي ازون حدا خاطي ملكتات ناي ديبريشن ود معمي وጭንቀትዩ سبات بقلل تقالات زغدو تدا خوينم سب انبعت صرر زبلوم تدا خوينو ازون حدا خاو ناتو ملكتيو كنستوعل كنكلالنا بفلاي اوالد مالتيو مس محازوت كنا قله ريستورانت اتي خاوي اب زخونه بوتا وطيخه اب شقا اتسب مالتي وي تاسب نوح غزي فتفت تداليا انتا بدحري بربره مسيلو تمص تداليا كنردوهم فتن كنكلالنا سلازي كلاتنا اتو كورونا توم مسانا زلو كبابينا زلو سبات يكون نعناونكم غيروم كالو سبات انتان كالينا كسب خالق تحستو سسنايو تشاو تشاو